سلام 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 زينها توقتو ساعة أخيدو اللو حزنا لكم مسينا لنا ما حزي حزنا لكم قريبنا زلنا نايك قدم مسلاتات تقرينيا أبوتاتنا عديتاتنا كلهم دق عدنا أحواتنا زحاقوس سفرنا زتحتي الخالو زم بان الشطو انتنات أتصغم سيفو أتي سؤالي بحتصيرو لو ما حزنا لكم قريبنا لنا زينة هات ويدماني زينها توقتو بمالي فلت من مخانا دبما تطرطر لهم كي تخونو أنا تقونجو تمعروق تملكعنيا قطين أفرو يبهال تبقونا يللو دما قصو كريئي دلي تمقر مسالي ملات سبعي بعل كفالتكم كفالت إدلن سلام أنا دما تتقرينيا تناقاري سيفوي حد سبات اللو ناي بيرسونال شجر خاب زينا ميديا كم توز دلي سو بمبال إننا بزيناتنا كنقزل بس أنا صنعوا هو أبزيناتنا نقزل بمقصل لو ما أنت بستقبر ناي جزء صرف لوت أب مونجو فازرن أب مونجو برازرن تغيرو نيرو كابو بمسلا بمختالو تمسلا كم السعب نقربو لنا فازر تايدي لسي من متر ردنا ينبي شقرنيا كلات يا أخي دنس إذا انت حاجين مثلا كورونا تخلخي لنبلي عنيا ودعوني أنا لا تبرهان بجينيس وورلد ريكورد تمزجبا زي تمزجبت له مقنيات دخونة أبح أشتتقاه نايمن دستي نايمن حويه من ديو سيرو ولتي تخلي كابو لما نفحم قيروا زبلن زياتهم من قوانتم زبسلون قالوا تتوسق تحبريتات من نجار بمخالايو لا تمدهن أنا بمجنا يتراي ناي قربت ناي قربت ناي قلملا كتفلت بمخالايو وابرول جينيس ريكارد بوك تأتخيلا قندما سات قراونتي حشنيلا نبورلد ريكارد أي أتن إلى أن تخرخرت تركبس كم حزي مغنيات قنتاي له لأن تحتت أتي حرك سعديلي واه ياخد اللخي تعالوا لو كويت فيني ويوي توارد أتا حدا لا بزقت يعني أخوك أولا لخوانا قرد بالي لو كل خط ولا غنبو لا تشدمه أنصارنا جينيس وورلد ريكورد بوك زتقبر زلا ما خاطه هزبا أو كنا تطون كتبل طيقة لا بتمساسالي زينا حدا مننتو زي تفلت حاجوس يشي منقشا طلعون تجانبريو حاجوس أحمد منقشا زتبهلا نتو أب زيناس ناس لز تفلت ألو ما عنتي ناي دس حدا تبسي أب هوتيل زماراس بمخاد كترخبو تخليوهم كونتات أيار بمزبع زتخصص حدا فطر أنا زفلطت عمري زبليلو كحد بممكارو 4 شعب بجاكس كحصمن ناي تفطرو هافت زلو بوتا خيدو لكزنان انت فريدو انتاي غيرهم تفرده نمفلاز اكل زغبرناي منم صعر سلازيله ففتوتي اتملكتنا ايتچنانقو بناسب مچننا ጨጎራ ይፈጥር ጨጎራ ተፈተልክ ድማ ሕክምና ትخيድ ሕክምና ትخيድካ ትደኪ ተደኺኻ ድማ ትሞት ስለዝኾነ መወዳቱ በናሰብ ነገር ነብስና አይነጨናነቅ ናይሎም ማንት መልእኽትና እዩ لما أنتي أبز تجبر جانتا مقالة 7 عندرتا مس وقرو 8 عندرتا أبز تجبر صوتا من النتوم زي فلوت وبأس بمفتقرهم أبز تجبر كيدي نحن بصوت منم نجر جبر سلازيك ألون عصي ستاديوم بمنبارون ولا حنتي ناي فيديو إيفيدنس بزي مهلاو منم نجر كنا قرب لكم هيك قالنا قريتها
ወይዘሪት ለተመድህን ለወይዘሪት አለማች ብታክል ስለዝሰጥሃን ናብ ማዓንቲ ናይ ብጫ ካርዲ ተመዚዝወን እቲ ብጫ ካርዲ ዝተመዘዘን ወይዘሪት ለተመድህን ኣይክትኽክልን ብምባል ንቀይሕ ክብክብለለን ናብ ላዕለዋይ ቤት ፍርዲ ንሕንሕ ብምፍጣረን ነቲ ዳኛ ድማ ብፅፍዒት ኣቃፂለን ብምሕዳገን ንባዕለን ተመሊሱ ብጫ ዝነበረ ቀይሕ ክብክብለለን ተገይሩሎ እቲ ዝወፅእ ዝተመዘዘ ቀይሕ ካርዲ ብጫ ክኾን ስለዝኽእል እሺ ብዝተተሓዘ ዜና ወይዘሮ ለተብርሃንን ወይዘሪት ለተብርሃንን ኣብ ዝገበርኦ ቃለ መሕተት ወይዘሮ ለተብርሃን እዚ ኣይቅበሎን እየ እስኪ ታዳና ከተምፅእኺ ብምባላ ካብ ዝንትን ሽምጣ ሒዛ ብምውፃኣ እቲ ሽምጣ ጌራቶ ዝነበረት መቐነት እውን ተበጢሱ ኣብ ስቱድዮና ይርከብ ወይዘሮ ለተብርሃን ኣብ ዘለኽንኦ ሃልያ ደሞዝኽንን ናይ 2 ወርሒ ዕቁብኽን ብዘይ ምኽፋልኽን መፂኽን ክትኻፍላን ብኡ ጌርኽን እውን እቲ ጥርሑ ዝጨን መቐነትኽንን ሒዝኽን ክትመፃ ብጥብቂ ነተሓሳስብ ይብል እቲ ዳይሬክተር ቦርድና ከያኒ ሓጎስ ኪዳነ ማርያም ወልደ ምሕረት ሒዕ ልበለይ ተሓቆም ዝብል ሓድሽ ኣልበሙ ናብ በኣፍቀርቲ ሙዚቃ ኣቕሪቡሎ ኣብቶ ኣልበም ዝተኻተቱ ቁፅሪ 1 ቅስካብ ቁፅሪ 5 ዘለዉ ሒዕ 2 ሒዕ 3 ሒዕ 4 ሒዕ 5 ብምባል ዝተሰየሙ እንትኾን እቶም ካብ 6 እስካብ 11 ዘለዉ ድማ ይተሓጎም 1 ይተሓጎም 2 ይተሓጎም 3 ይተሓጎም 4 ይቅርታ ሓተት ይተሓጎም 5 ይተሓጎም 6 ይተሓጎም 7 ይተሓጎም 8 ይተሓጎም 9 ከምኡ እውን ይተሓጎም 10 11 ተባሂሎም ተሰይሞም ኣለዉ ብፍላይ ንዘነጋገርናዮ መፍቀርቲ ሙዚቃ ድማ እቲ ዝፈትውዎ ይሕዕ ዝበለ ቁፅሪ 1 ይተሓጎም ቁፅሪ 8 ኮይኑ ስለ ዝተረኸበ ሒዕ ዝበለ ይተሓጎም ዝብል ኣልበሙ ንሰማዕትና ኣቕሪብና ክንምለስ ሓሲብና ነርና ግን ድማ ተሓጊምኩም ከይትቆሪና ብምፍራሕ ሓዲግና ኣለና ናብ ዜና ወፃኢንቲ ንሰግር ነባርነታ ጣብያ ከተማ ውላዕሎ ላዕላዊ ኣዲያቦ ዝገበረት ሓንቲ ውታንግ ዝተባሃለት ሰበይቲ ኣብ ዝገበርዎ ተኽሲ ልውውጥ 2 ሰባት ብከቢድ እንትትጉድኡ 2 ሰባት ድማ ቆሲሎም ናብ ኩንታል ሕማም ዝበሃል ሆስፒታል ምኻዶም ይንገር ኮይኑ ግና እቲ ዝነገበረ ከይዲ መጥባሕቲ ዝተሳኸዐ ከም ዝነበረ ዝሓበረልና ዶክተር ሓጎስ ከምዚ ዝበለ ካልኣይ ግዜ ንኸይፍፀም ከቢድ ወንጀል ንዘይምፍፃም እውን ቃል ኣትዩልና ኣሎ ካብዚ ቅድም ኢሉ ዝነበረ ዜና ዝተረድአኩም እኳ ደስ በለኩም እንዳበልና ካብዚ ዝሓለፈ ዜና ዘይተረድአኩም ድማ ሒዕ ዝበለ ይተሓጎም ዝብል ደርፊ እንዳተጋበዝኩምልና ሰናይ ቅንያት ይንብል ሰበር ዜና ሰበር ዜና ሓደ ሓጎስ ዝተብሃለ ትግራዋይን ሓደ ኒሃው ዝተብሃለ ቻይናውን ኣብ ከቢድ ክርክር ስለ ዝገጠሙ መፍትሒ ከም ዝተሰኣነሉ ተሓቢሩ እቲ ክርክር ኣብ ትግራይ ገዋሕታሎን የለን ዝብል እዩ እቲ ትግራዋይ ገባሕታሎ ኢሉ ጠንኪሩ እንትከራኸር እቲ ውሃን ዝተብሃለ ተኸራኻሪ ድማ የለን ኢሉ ሽምጥ ሒዙ ከም ዝተኸራኸረ ተሓቢሩሎ እቲ ከምዚ ዓይነት ኣጋጣሚ ቅድሚ ሕዚ እውን ተፈጢሩ ከም ዝነበረ ዝሓብሩና ናይ ወረዳ ኢሮብ ናይ ገዋሕታ መመሓደሪ እቲ ኩነታት ብፀጥታዊ ምክንያት ዝዓጀውጀው ዝለባዓልና ዓጀውጀው ስለለበለና ይቕርታ ንሓትት ብኣስዕበ ቢለን ክቕፅል እቲ ዜና ድማ እቶም ናይ ወረዳ ናይ ገዋሕታ መመሓደሪ ክልቲኦም ናብቲ ናይ ገዋሕታ መፅኦም ክምክሩ ሓቲቶም ኣለዉ እቶም ምስ ኸዱ ድማ ሓጎስ ትግርኛ እንትዛረብ ኣታ ገዋሕታ ኢሉ መስተናገረት ገዋሕታ እውን ኣስዕበ ኣቢሉ ኣታ ገዋሕታ ኢሉ ከም ዝመለሰሉ ነጊሮሙና እቲ ናይ ኒሃው ድማ ቹንኮን ሂ ኢሉ መስተናገረ እቲ ገዋሕታ ብግርምታ ታይ ዝብሉ መልስታት ብምምላሱ ዘርአኝነቱ ኣመስኪሩሎ ናብ ዜና ኩነታት ኣየር እንትንሰግር ድማ ሎሚ ኣብዚ ወቕዓ ከቢድ ዝናብ ሓያል ፀሓይ ማእኸል ወፅያ ስለ ዝረበሸቶ ምንም ነገር ክዝረአ ከም ዘይከኣለ ነበርቲ ከተማ ጣብያ ዝኾነ ሰፈር ተናዝ ተዛሪቦም ኣብቲ ምህርቲ ዝነበረ ሽጉርትን ቀይሕ ኮሚደረን ክበቀል ዋላ እንተነበረ ሙዝን ካልኦት ዝኣመሳሰሉ ከበድቲ ኬክ ቶርታ ዝኣመሳሰሉ ብምውቃሎም ኣግራሞት ከም ዝፈጠረ ይሕብሩ ከቢድ ናይ በረድ ዝናብ ወቂዑ ርእሱ ብኽርኹሚት ንዘሕበጦ ነባሪ ክፍለ ከተማ ዓይደር ዝኾነ ሓደ ነባሪ ክፍለ ከተማ ዓይደር ሽሞይ ንባዕለይ ዝብል ሕጡ ብስለ ዘርኤና ናይ ሓዘን ምልክታት ኣመልኪትና ክንውድእ ዜናና ንየቐንየና ቻው
ዝና ሓይሊን እዮ ያው ገዛ ከፈኑ ኮረና ላ ሓይሊን እዮ ዝኒ ንወልናይ ብዝብል ቁም ነገር መሳሪ ቀልዲታት ከንወድእ የቐኒና ሰብስክራይብ ላይክ ኮመንት ግጨዩና ናይና ቤተሰብ ይኹኑ ዕጅውጅው ጠውቀጠው ዝኾነ ላይፍ ንምራሕ ብሓባር የቐኒና